እዚ መደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ 13 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ዝዕድም ሻም ተወልደ። ፈለማ ኣርእስተ ዜና። ሎም ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሰለስተ ድማ ተፋንዮም። ኣብ ንኡስ ዞባ ተሰነይ ሕማም ዓሶ ንምቁጽጻር ኣድማዒ ስራሕ ይሰላሰል ኣሎ። ኤርትራውያን ነበርቲ ኩዌት ዝኽሪ ኣልማዛዊ ኢዮቤል ምጅማር ብረታዊ ተጋድሎ ጸንቢሎም። ኢራን ወተሃደራውያን ክኢላታት ካልኦት ሃገራት ተሰልጥና ኣላ ክትብል እስራኤል ከሲሳ። ኣብ ዴሞክራሲያዊት ሪፐብሊክ ኮንጎ ኣብዚ ዓመት እዚ ልዕሊ 1200 ሰላማውያን ሰባት ብመጥቃዕቲ ተቐቲሎም። ሰሜን ኮርያ ዕዉት ክትብል ዝገለጸቶ ሓድሽ ፈተነ ናይ ነዊሕ ርሕቀት ክሩዝ ሚሳይል ኣካይዳ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6657 በጺሑ ኣሎ። 6614 ካብዚኦም ሓውዮም ዝተፋነዉ፣ 40 ብሞት ዝተፈልዩ፣ ሰለስተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 13 መስከረም 2021። ኣብ ንኡስ ዞባ ተሰነይ ካብቶም ዓሰውቲ ከባቢታት ሃገርና እዩ። ስለ ዝኾነ ኣብ ወቕቲ ክራማት ክኽሰት ዝኽእል ተርእዮት ሕማም ንምቁጽጻር ዝተኻየደ ውሁድ ጻዕሪ ዝምስገን ውጽኢት ከም እተረኽቦ ተገሊጹ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ዳናይት ገብረ ህይወት። ኣብ ንኡስ ዞባ ተሰነይ ኣብ ወቕቲ ክራማት ዝኽሰት ሕማም ዓሶ ንምቁጽጻር ብውህደት ህዝብን ትካላት ጥዕናን ኣብ ከባብያዊ ጽሬት፣ ምንጻግ ጸረ ጣንጡ መድሃኒትን ምዕዳል ናምስያን ዘተኮረ ኣድማዒ ስራሕ ተዓሚሙ። ኣብቲ ንኡስ ዞባ ክኢላ ህዝባዊ ጥዕና ኣቶ ዓወት መብራህቱ ንኤሪና ኣብ ዝሃቦ ሓበሬታ፣ ንኡስ ዞባ ተሰነይ ካብቶም ዓሰውቲ ከባቢታት ሃገርና ስለ ዝኾነ፣ ዛጊት ብዝተኻየደ ጻዕሪ ተርእዮት ሕማምን ዘስዕቦ ሞትን ከም ዝጎደለ ብምጥቃስ፣ ከም መቐጸልታ ናይዚ ሎሚ ዓመት እውን 96,000 ናምስያ ንህዝቢ ክዕደል እንከሎ፣ ኣብ 26,000 ኣባይትን ብርክት ዝበለ ዕቋር ማያትን ድማ ጸረ ጣንጡ መድሃኒት ከም እተነጽገ ገሊጹ። ኣብዚ ክራማት ማለት እዩ፣ ካብ ከባቢ ዕለት 3 ናይ ወርሒ 8 ንሰለስተ ሰሙን ዝኸይድ ወፍሪ ምንጻግ ጸረ ጣንጡ ኣብ ኣባይቲ ተኻይዱ ማለት እዩ ኣብ ንኡስ ዞባና። እዚ ኣብዚ ወፍሪ እዚ ኣብዚ ንሰለስተ ሰሙን ዝኸደ ወፍሪ ንከባቢ ዳርጋ ብምልአን ዓድታት ኣብ ንኡስ ዞባ ተሰነይ ዘለዋ ዓሰውቲ ብምዃነን ኣብቲ ወፍሪ ኣትየን ብምልአን ዳርጋ 17 ዝኾና ዓድታት ማለት እዩ ኣብቲ ምንጻግ ጸረ ጣንጡ ኣባይቲ ተኻይድለን። ካብዚ እቲ ከባቢ 26,000 ዝኸውን ኣባይቲ ጸረ ጣንጡ ኣብ ኣባይቲ ተነጺግለን ኣሎ ማለት እዩ። እቲ ናይ ምንጻግ መድሃኒት መደብ ብተሳትፎ ህዝቢ፣ ወከልቲ ጥዕና ዓድን ሰብ ሞያ ጥዕናን ኣብ ውሽጢ ክልተ ሰሙን ከም እተሳለጠ ጠቒሱ ድማ፣ ጽሬት ኣከባብን ምድፋን ጎዳጉድን ካብ ቀንዲ ሜላታት ምክልኻል እቲ ሕማም ስለ ዝኾነ፣ ሕብረተሰብ ጸቒጡ ክሰርሓሉ ኣተሓሳሲቡ። መጠነ ብዝሒ ሕማም ዓሶ ካብ ብሕጂ ጀሚርና ኢና ክንሪኦ። ኣብቲ ብዝሒ ጣንጡ ኣብዚ ንኡስ ዞባና ኣብዚ ዝተነጽገ እንተሪእና ግን፣ ኣብ ዝሓለፈ ቅድሚ ምንጻግን ድሕሪ ምንጻግ እንተሪእናዮ፣ ብኣዝዩ ብብዙሕ ቁጽሪ እቲ ብዝሒ ጣንጡ ኣብቲ ከባቢ ጎዲሉ ከም ዘሎ ርኢና ኣለና። ሕጂ ከም ተወሳኺ ኣብቲ ከባቢና ወይ ድማ ኣብ ንኡስ ዞባ ተሰነይ ነቲ ዞባ ወኪሉ ክፍሊ ምርምር ኢንቶሞሎጂ ስለ ዘለና፣ ቅድሚ እቲ ምንጻግ ጸረ ጣንጡ ኣባይቲ መጽናዕቲ ተጋይሩ፣ ብድሕሪኡ እውን ሕጂ እውን ተገይሩ ጸረ ጣንጡ ምስ ተነጸገ፣ እቲ ውጽኢት ድማ እቲ ጣንጡ ኣዝዩ ጎዲሉ ኣሎ። እቲ ውጽኢት ኣብቲ ሕማም ከኣ ካብ ብሕጂ ጀሚርና ክንሪኦ ኢና ማለት እዩ። ሓላፊ ኣገልግሎት ጥዕና ኣቶ ገብረሂወት ተኸስተ ብወገኑ፣ ብዓሶ ዝስዕብ ዝነበረ ሞት ናብቲ ዝተሓተ ደረጃ ንምውራዱ ዝተኻየደ ውሁድ ጻዕሪ ዝምስገን ውጽኢት ከም እተረኽቦ ብምብራህ፣ ደግሲ ከይስዕብ ህዝቢ ንቑሕ ምትሕብባሩ ከዕዝዝ ኣዘኻኺሮም። እቲ ሕብረተሰብ ክርድኦ ዝግብኦ፣ ስለ ዝነጸካሉ ቤት ጣንጡ ተኸላኺልካ ማለት ኣይኮነን፣ ወይ ከዓ ጸረ ጣንጡ ስለ ዝነጸካ ሕማም ዓሶ ንበይኑ ኣኻሊ እዩ ኣብ ምክልኻል ክንብል ኣይንኽእል ኢና። ጎኒ ጎኑ ዝኸይዱ ኩሎም እቲ ምፍሳስ ዝበሃል፣ ላምስያ ምጥቃም ዝበሃል፣ እዚአን ብግቡእ እንተ ደኣ ተግቢሩ ነቲ ሕማም ክነጉድሎ ንኽእል ኢና ማለት እዩ። ኣብቲ መድሃኒት ናይ ምንጻግ መደብ ዝተሳተፈ ኣቶ ኣማኑኤል ግርማይ ብግድኡ፣ እቲ ዓመታዊ ዘካየድዎ መደብ ብተሳትፎ ህዝቢ፣ ወለንታውያን ኣገልገልቲ ጥዕና ዓድን ሰብ ሞያ ጥዕናን ብዓወት ከም እተዓመ ገሊጹ። ዝንጸግ መድሃኒት ውጽኢታዊ ምዃኑ ዝሓበሩ ነበርቲ ብወገኖም፣ ኣብ ከተማ ተሰነይ ዝርከብ ብዓቕሚ ሰብ ክድፈን ዘይክእል ጎዳጉዲ ምምሕዳር ንኡስ ዞባ ቆላሕታ ክገብረሉ ተላብዮም። ካብ ዝሓለፈ ዓመታት ዝያዳ ዓወት ዝርኤናሉ ለብዘበን እዩ። ስለምንታይ ናይ ገዛውቲ ምንጻግ መድሃኒት ኣዕዊትና እዩ። በርከት 98 ሚእታዊት ኢልና እንተገምገምና ከማን ገለገለ ክረአ ካል እንድዩ። ብፍላይ ግን እዚ ሽዕብ ከባቢና ወይ ከዓ ሰውራ እቲ ጀቕጀቕን ጣንጡ ዝፋረያሉን ቀንዲ ስለ ዝኾነ ብዓወት ተዛዚሙ ዝኾነ ነገር ኣይኮነን። እንዶ ጣንጡስ ካልእ ዝጠፍኣሉ ደረጃ ዳርጋ ርኢና ኢና። እንስሳታት ዝኾነ ሓሸራት እውን ዝሞታሉ ርኢና ኢና ለብዘን። ኤርትራውያን ነበርቲ ሃገረ ኩዌት ዝኽሪ ኣልማዛዊ ኢዮቤልዩ ምጅማር ብረታዊ ተጋድሎ ህዝቢ ኤርትራ ብ10 መስከረም ጸንቢሎም። ካብቲ ቦታ ንዝበጽሓና ሓበሬታ ሊድያ ተኽለማርያም ከተቕርቦ እያ። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕመድ ያሕያ ዓሊ ኣብ ዝሃቦ ቃል፣ 1 መስከረም ፈላሚት ቁልዒ ናይቲ ድሕሪ ናይ 30 ዓመታት ቃልስን መስዋእትን ኣብ 1991 ናጽነት ዘበሰረ ብረታዊ ቃልሲ ህዝቢ ኤርትራ ስለ ዝኾነት፣ ወትሩ ብሓበን ከም እትዝከር ገሊጹ። ኣቶ ሕመድ ኣስዒቡ፣ ኤርትራውያን ነበርቲ ኩዌት ከም ወትሩ ውዳቤታቶም ኣሐይሎም ተሳትፎኦምን ኣበርክቶኦምን ኣብ ሃገራዊ መደባት ከዕዝዙ ተላብዩ። ብስም ኩለን ሃገራውያን ማሕበራት ቃል ዘስምዐ ኣቶ ዓብደልቃድር ሳልሕ ብወገኑ፣ ሕድሪ 1 መስከረም ህንጸት ሰላምን ርግኣትን ዝዓሰላ ብልጽግቲ ኤርትራ ስለ ዝኾነ፣ ነዚ ንምስማር ነፍሲ ወከፍ ዜጋ መኸትኡ ክሕይል ጸዊዑ። ብኻልእ ወገን፣ ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም፣ ብምኽንያት መበል 60 ዓመት ዝኽሪ ምጅማር ብረታዊ ገድሊ፣ ብ3 መስከረም ኣብቲ ሃገር ንዝነብሩ ዜጋታት ኣብ ህልው ኩነታት ሃገርናን ምዕባለታት ዞባናን ዘተኮረ ሰሚናር ኣካይዱ። ህዝቢ ኤርትራ ካብ ኣርባዓታት ናይ ዝሓለፈ ክፍለ ዘመን ብሰላማዊ ፖለቲካዊ መንገዲ ዘካየዶ ቃልሲ ብገዛእትን ኣሸቀልቶምን ብዓሎቕ ምስ ተዓምጸጸን ብሓይሊ ምስ ተመለሰሉን፣ ኣብ ቅድሚኡ ዝተረፈ እንኮ ምርጫ ብረታዊ ተጋድሎ ምጅማር ከም ዝነበረ ብዝርዝር ዝገለጸ ኣምባሳደር ዓሊ፣ እቲ ቃልሲ መላእ ህዝቢ ኤርትራ ስለ ዝዓሰሎ ኣብ ዓወት ከም ዝበጽሐ ጠቒሱ፣ ኣብዚ ኣቲናዮ ዘለና መድረኽ እውን ኩሉ መዳያዊ መደባት መኸተ ብተሳትፎ መላእ ህዝቢ ኤርትራ ክውን ከም ዝኸውን ብምርግጋጽ፣ ኤርትራውያን ነበርቲ ቀጠር ሓድነቶም ኣስጢሞምን ውዳቤታቶም ኣሐይሎምን ካብኦም ዝሕተት ከም ዘማልኡ ጽኑዕ እምነቱ ገሊጹ። ኣብ መወዳእታ ድማ ካብ ተሳተፍቲ ንዝቐረበሉ ሕቶታት መብርሂ ሂቡ። ጨንፈር ሃማደአ ዞባ ደቡብ ብምርባሕ ደርሁን ንህብን ዘሰልጠነን 30 ደቂ ኣንስትዮ ብ10 መስከረም ኣብ መንደፈራ ኣመሪቖም። ኣብቲ ኣጋጣሚ ሓላፊት ጨንፈር ወይዘሮ ሰናይት ኣፈወርቂ ኣብ ዘስምዓቶ ቃል፣ ዕላማ እቲ ስልጠና ጽጉማት ደቂ ኣንስትዮ ብቁጠባ ዝሕይላሉን መነባብሮአን ዘመሓይሻሉን ባይታ ንምጥጣሕ ምዃኑ ሓቢራ። ሰልጠንቲ 10 ብምርባሕ ደርሁ፣ 20 ድማ ብምርባሕ ንህቢ ብግብሪ ዝተሰነየ ትምህርቲ ከም ዝቐሰማ ዝገለጸት ሓላፊ ምምሕዳርን ፋይናንስን ወይዘሮ ኤልሳ ኣፈወርቂ ብወገና፣ መበገሲ ክኾነን ነተን ብምርባሕ ንህቢ ዝሰልጠና ንነፍሲ ወከፈን ክልተ ቆፎ፣ ነተን ብምርባሕ ደርሁ ዝሰልጠና ድማ ንነፍሲ ወከፈን 25 ጨቓዊት ከም እተዋህበ ኣፍሊጣ። ተመረቕቲ ንዝረኸብኦ ዕድል ብምምስጋን፣ ኣብ ከባቢአን ኣብ ዘካይድኦ ንጥፈታት ምትሕብባር ዝምልከቶም ኣካላት መንግስቲ ከይፍለየን ተላብየን። ተመሳሳሊ ስልጠናታት ኣብ ከተማታት ደቀምሓረን ድባርዋን እውን ከም እተዋህበ ኣብቲ ኣጋጣሚ ተሓቢሩ። ዜና መስዋእቲ። ገዲም ተጋዳላይ ተኽለሃይማኖት ሃይለ ሓጎስ ብ23 ነሓሰ 2021 ብሕማም ኣብ መበል 84 ዕድመኡ ኣብ ሽወደን ተሰዊኡ። ምስ ምንቅስቓስ ሓርነት ኤርትራ ሓራካ ንዝጀመሮ ሃገራዊ ቃልሲ ንምቕጻል ኣብ 1969 ናብ ተጋድሎ ሓርነት ኤርትራ ዝተሰለፈ፣ ኣብ 1975 ድማ ናብ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ተኽለሃይማኖት ሃይለ፣ ኣብ 1976 ከቢድ ስንክልና ስለ ዘጋጠሞ፣ ኣብ ሃገረ ኢጣልያ ዝለዓለ ሕክምናዊ ረድኤት ድሕሪ ምርካቡ፣ ናብ ሜዳ ኤርትራ ተመሊሱ ቃልሱ ዝቐጸለ ሓርበኛ እዩ። ተጋዳላይ ተኽለሃይማኖት ሃይለ ከቢድ ስንክልናኡ ኣብ ግምት ብምእታው በቲ ሓደ፣ ስድራ ቤቱ ኣብ ሽወደን ስለ ዝነበረት ድማ በቲ ካልእ ክኸይድ ምስ ተፈቕደሉ እውን እንተኾነ፣ ንዝነበሮ ስንክልና ተጻዊሩ ኣብ ስራሕ ውድብን መንግስትን ንጡፍ ተራን ኣበርክቶን ከም ዝነበሮ ኣብ ታሪኹ ተሰኒዱ ኣሎ። ስዉእ ተጋዳላይ ተኽለሃይማኖት ሃይለ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ብ10 መስከረም ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ተኽለሃይማኖት ሃይለ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኢራን ብሰብ ኣልቦ ነፈርቲ መጥቃዕቲ ኣብ ምክያድ ዝነጥፉ ወተሃደራውያን ክኢላታት ካልኦት ሃገራት ተሰልጥን ኣላ ክትብል እስራኤል ከሲሳ። እቶም ሰልጠንቲ ኢራን ተጻባእቲ ንእትብለን ሃገራት ኣብ ምጥቃዕ ከም ዝዋፈሩ ሚኒስተር ምክልኻል እስራኤል ቤኒ ጋንተዝ ትማሊ 12 መስከረም ሓቢሮም። ይኹን እምበር ኢራን ነቲ መግለጺ ብዝምልከት ዝሃበቶ ምላሽ ዛጊት የለን። እስራኤልን መሻርኽታ ዝኾና ሃገራት ምዕራብን ኢራን ኣብ ማያት ሆርሙዝን ከባቢኡን ኣብ ልዕሊ ዝንቀሳቐሳ መራኽብ ብሰብ ኣልቦ ነፈርቲ ዝተሰነየ መጥቃዕቲ ከተካይድ ከም ዝጸንሐት እየን ዝወቕሳ። ኢራን ግን ነዚ ክስታት እዚ ክትነጽጎ ምጽንሓ ይግለጽ። ይኹን እምበር ኢራን ኣብ ከባቢ ማያት ሆርሙዝ ዝካየድ ምንቅስቓስ መራኽብ ካልኦት ሃገራት ጸጥታዊ ስግኣት ከም ዝፈጥረላ ብምሕባር ተቓውሞኣ ክትገልጽ ከም ዝጸንሐት ይፍለጥ። ጸጥታዊ ዘይምርግጋእ ወሽመጥ ሆርሙዝን ከባቢኡን ብፍላይ ካብ ዝሓለፈ ክልተ ዓመታት እናኸረረ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ኣብ ምብራቓዊ ሸነኽ ዲሞክራሲያዊት ሪፐብሊክ ኮንጎ ዕጡቓት ጉጅለታት ኣብዚ ዓመት እዚ ብዘካየዶ መጥቃዕትታት ልዕሊ 1200 ሰላማውያን ሰባት ከም እተቐትሉ ጸብጻባት ውድብ ሕቡራት ሃገራት ኣፍሊጦም። ኣውራጃታት ኪቩን ኢቱርን በቲ መጥቃዕትታት ሕልፊ ካልኦት ከባቢታት ከም እተሃስያ እቶም ጸብጻባት ሓቢሮም። ብዘይካዚ ብሰንኪ እቲ መጥቃዕትታት ብዝተፈጥረ ጸጥታዊ ዘይምርግጋእ ኣማኢት ኣሽሓት ካብ ኣባይቶም ከም እተመዛበሉ ተገሊጹ። ዝበዝሑ ካብቶም መጥቃዕትታት ብኤዲኤፍ ዝፍለጥ ተቓዋሚ ሓይሊ ኡጋንዳ ከም እተፈጸሙ ሰብ መዚ ጸጥታ ዲሞክራሲያዊት ሪፐብሊክ ኮንጎ ሓቢሮም ኣለዉ። መንግስቲ ዲሞክራሲያዊት ሪፐብሊክ ኮንጎ ኣብ ምብራቓዊ ሸነኽ እታ ሃገር ህጹጽ ናይ ክርደና ድንጋገ ብምእዋጅ ኣንጻር እቶም ዕጡቓት ሰፊሕ ወተሃደራዊ ወፍሪ እኳ እንተበገሰ፣ ዛጊት ግን ጸጥታ ናይቲ ከባቢ ክመሓየሽ ከም ዘይከኣለ እዩ ዝጥቀስ። ሰሜን ኮርያ ዕዉት ክትብል ዝገለጸቶ ሓድሽ ፈተነ ናይ ነዊሕ ርሕቀት ክሩዝ ሚሳይል ከም ዘካየደት ሎሚ 13 መስከረም ኣፍሊጣ። እቲ ብ11ን 12ን መስከረም ኣብ ውሽጢ ማያዊ ግዝኣት ሰሜን ኮርያ ዝተኻየደ ፈተነ ልዕሊ 1500 ኪሎ ሜተር ተጓዒዙ ዕላምኡ ከም ዝወቕዐ ወግዓዊት መደበር ቴሌቪዥን ሰሜን ኮርያ ኣብ ዘቃልሓቶ ዜናዊ ጸብጻብ ሓቢራ። እዚ ሓድሽ ምዃኑ ዝተሓበረ ክሩዝ ሚሳይል ካብቲ ኣብ ዝሓለፈ ወርሒ መጋቢት ዝተፈተነቶ ሚሳይላት ዝማዕበለ ምዃኑ እታ መደበር ቴሌቪዥን ገሊጻ። መንግስቲ ደቡብ ኮርያ ኣብ ዘውጽኦ መግለጺ ምስ መሻርኽቱ ኣሜሪካ ብምዃን ነቲ ፈተነ የጽንዖ ከም ዘሎ ኣረዲኡ። ኣሜሪካ ብጉዳይ ሓውሲ ደሴት ኮርያ ዝኣተወቶ ናይ ዘተ ሰላም መብጽዓታት ከም ዘየተግበረት እትወቅስ ሰሜን ኮርያ፣ ወተሃደራዊ ዓቕማ ናይ ምጉልባት ስርሓት ከም እትቕጽሎ ክትገልጽ ብምጽንሓ፣ ፈተነ ዝተራቐቐ ኣዕነውቲ ኣጽዋር ከተካይድ ከም እትኽእል እዮም ተንተንቲ ህልው ኩነታት ሓውሲ ደሴት ኮርያ ክገልጹ ጸኒሖም። እዚ ፈተነታት እዚ ነቲ ኣብ መንጎ ክልቲኤን ኮርያታት ኣብ ዝሓለፈ ወርሒ ነሓሰ ዝተበጽሐ ስምምዓትን ዝተመዝገበ ዲፕሎማስያዊ ገስጋስን ከይጸልዎ ከም ዘስግእ እዮም እቶም ተንተንቲ ዝሕብሩ። ኣብ ገማግም ምብራቓዊ ቻይና ተኸሲቱ ዘሎ ህቦብላዊ ማዕበል ኣብ ማሕበረ ቁጠባዊ ንጥፈታት ምስንኻል ከም ዝፈጠረ ሰብ መዚ ቻይና ሓቢሮም። ብሰንኪ እቲ ተፈጥሮኣዊ ሓደጋ ምምሕዳር ከተማ ሻንጋይ ንጥፈታት መጓዓዝያ ኣየርን ባሕርን ተወንዚፉ ክውዕል ከም ዝወሰነ ተፈሊጡ። ብዘይካዚ በቲ ህቦብላዊ ማዕበል ኣብታ ከተማ ኣገልግሎት ትምህርቲ ኣቋሪጹ ከም ዝወዓለ ተገሊጹ ኣሎ። ኣብ ገማግም ምብራቓዊ ቻይና ዝርከባ ብርክት ዝበላ ኣውራጃታት ናይ መጠንቀቕታ መልእኽቲ ኣመሓላሊፈን ኣለዋ። እቲ ካብ ደሴት ታይዋን ናብ ቻይና ዝለሓመ ህቦብላዊ ማዕበል ድሕሪ ክንደይ መዓልታት ክሃድእ ከም ዝኽእል ዝገልጽ ሜትሮሎጂካዊ ሓበሬታ ዛጊት የለን። መንግስቲ ኒውዚላንድ ለበዳ ደልታ ዝተሰመየ ሓድሽ ጅር ኮሮና ቫይረስ ንምግታእ ኣብ ከተማ ኦክላንድን ከባቢኣን ወሲንዎ ንዝጸንሐ ኣብ ቤትካ ናይ ምሕያብ ስጉምታት ብሓደ ሰሙን ኣናዊሕዎ። እቲ መንግስቲ ነዚ ስጉምቲ እዚ ዝወሰደ መልከፍቲ ናይቲ ሓድሽ ጅር እናዛየደ ከም ዝመጸ ድሕሪ ምቅልሑ እዩ። ብመሰረት እዚ ሓድሽ ትእዛዝ ልዕሊ 1.7 ሚልዮን ነበርቲ ከተማ ኦክላንድን ከባቢኣን ክሳብ 21 መስከረም ንዘይተርፍ ጉዳያት እንተዘይኮይኑ ካብ ኣባይቶም ክወጹ ከም ዘይፍቀደሎም ተፈሊጡ ኣሎ። ለበዳ ደልታ ዝተባህለ ሓድሽ ጅር ኮሮና ቫይረስ ብደረጃ ዓለም ጥዕናዊ ስግኣት ፈጢሩ ከም ዘሎ ጸብጻባት ይሕብሩ። ቻይናን ካምቦድያን ዲፕሎማስያውን ቁጠባውን ዝምድነአን ንምድንፋዕ ክሰርሓ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ትማሊ 12 መስከረም ኣብ ከተማ ፕኖምፔን ናይ ስራሕ ምብጻሕ ዝፈጸመ ሚኒስተር ጉዳያት ወጻኢ ቻይና ዋንግ ዪ ምስ ላዕለዎት ሰብ መዚ ካምቦድያ ኣብ ዘካየዶ ዝርርብ እዩ። ክልቲአን ሃገራት ቁጠባዊ ሽርክነተንን ዲፕሎማስያዊ ዝምድነአን ንምዕዛዝ ዝካየድ ናይ ምምኽኻር ርክባት ላዕለዎት ሰብ መዚ ክቕጽል ኣብ ምርድዳእ ተበጺሑ። ብተወሳኺ ኣብ ምውሓስ ጸጥታን ምምካት ሕማም ኮሮናን ካልኦት ተላባዕቲ ሕማማትን ክተሓባበራ ኣብቲ ርክብ ኣብ ስምምዕ ከም እተበጽሐ ኣገልግሎት ዜና ሺንህዋ ሓቢራ። ምምዕባል ዝምድና ክልቲአን ሃገራት ኣብ ምውሓስ ጸጥታን ብልጽግናን ናይቲ ዞባ ዘይነዓቕ ኣበርክቶ ከም ዘለዎ ተንተንቲ ህልው ኩነታት እቲ ዞባ ይገልጹ። ነዚ ሰዓት ዝተዳለዉ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ንኡስ ዞባ ተሰነይ ሕማም ዓሶ ንምቁጽጻር ኣድማዒ ስራሕ ይሰላሰል ኣሎ። ኤርትራውያን ነበርቲ ኩዌት ዝኽሪ ኣልማዛዊ ኢዮቤልዩ ምጅማር ብረታዊ ተጋድሎ ጸንቢሎም። ኢራን ወተሃደራውያን ክኢላታት ካልኦት ሃገራት ተሰልጥን ኣላ ክትብል እስራኤል ከሲሳ። ኣብ ዴሞክራሲያዊት ሪፐብሊክ ኮንጎ ኣብዚ ዓመት እዚ ልዕሊ 1200 ሰላማውያን ሰባት ብመጥቃዕቲ ተቐቲሎም። ሰሜን ኮርያ ዕዉት ክትብል ዝገለጸቶ ሓድሽ ፈተነ ናይ ነዊሕ ርሕቀት ክሩዝ ሚሳይል ኣካይዳ። ንሎሚ 13 መስከረም ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ብኽብሪ ንዕድም። ብሩኽ ምሸት።